ብሃገር ደረጃ ንህፁፅ እዋን ተባሂሉ ከገልግል ዝጸንሐ ሃገራዊ መኽዘን ናውቲ ሕክምና ምዕጻዉ ጌጋ ምንባሩ ተሓቢሩ። ኣብ ሽወደን ሕፅረት መድሃኒት ከም ዘየለ በዓል መዚ ምክትታል መድሃኒት ብወግዒ ገሊጹ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመልኩም ቀኒኹም? ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ገለ ካብ ኣርእስታት ክትሰምዑ ጸኒሕኩም። 6 ሚያዝያ 2020 ዓመተ ምህረት ንሎሚ ዜና ሒዘልኩም ቀሪበ ዘለኹ መሓር ብርሃሜ። ናብ ዝርዝር ዜና ከእትወኩም እየ። ኣብ ሽወደን ብሃገር ደረጃ ብህፁፅ እዋን ዘገልግል ዝነበረ መኽዘን ናውቲ መድሃኒት ክዕጾ ምውሳኑ ጉጉይ ከም ዝነበረ ሚኒስተር ማሕበራዊ ጉዳያት ሽወደን ሌና ሃልግሬን ትማሊ ብወግዒ ኣፍሊጣ። ንሳ ምስ ቴሌቭዥን ሽወደን ኣብ ዝሃበቶ ሓበሬታ እቲ መኽዘን ነዊሕ ግዜ ይገብር ክዕጾን እቲ መኽዘን ከኣ ንኻልእ መዓላ ክውዕል ምግባር ጉጉይ ምንባሩ ሕጂ ምስ ለበዳ ቫይረስ ኣቲናዮ ዘለና ህፁፅ እዋን ምሂሩና ኣሎ ኢላ። ነቲ ጌጋ ንምእራም ከኣ ሕጂ ከም ብሓድሽ ሓድሽ መኽዘን ብሃገር ደረጃ ስርሑ ክጅምር ተገይሩ ኣብ ስራሕ ተኣትዩ ከም ዘሎ ሓቢራ ኣላ። ዋላ እኳ መስርሕ ናውቲ መድሃኒት ዋሕዲ እምበር ጠቕላላ ስእነት እንተዘየጋጠመ እቲ መኽዘን ዘይምህላዉ ግን ውሕስነት ዝህብ ኩነታት ከም ዘይተፈጥረ እታ ሚኒስትር ኣመልኪታ። ከም ዝፍለጥ ጎረቤት ሃገር ፊንላንድ ብሃገር ደረጃ ዝሰርሕ ሃገራዊ ናውቲ መድሃኒትን ካልእ ምስ ሕክምና ዝተኣሳሰር መከላኸልን መሳርሕን መኽዘን ከም ዘለዋ ይንገር። ኣብ ሽወደን ህፁፅ ስእነት ሕፅረትን መድሃኒት ከም ዘየለ ተሓቢሩ። ንበዓል መዚ መድሃኒታት ሽወደን ብምጥቃስ ኣገልግሎት ዜና ተተ ከም ዝሓበሮ ዘሻቕል ሕፅረት መድሃኒት ከም ዘየለን ኣብ ኣተሓሕዛ መድሃኒት ጥንቃቐን ቁጠባን ኣይግበርን ከም ዘየስምዕ ግን እቲ በዓል መዚ ኣመልኪቱ ኣሎ። ሕፅረት መድሃኒት ከየጋጥም ብምባል ዘየድሊ ሻቕሎት ኣብ ሕብረተሰብ ከይፍጠርን ካብ ዝግባኣካ ንላዕሊ ካብ ሓኪም ትእዛዝ ወጻኢ ዝዕደጉ መድሃኒታት ምግዛእ ተመራጺ ከም ዘይኮነ ኣብ ከምዚ ሕጂ ዘሎ ሕፅረት ከኣ ዋላ እኳ በዚ ዘሎ ኩነታት ጠለብ መድሃኒት ዓቢ እንተኾነ ብግቡእ ምሕደራ ተሰንዩ እኹል ቀረብ መድሃኒት ብሃገር ደረጃ ከም ዘሎ ሰበ ስልጣን እቲ በዓል መዚ ሓቢሮም። በዓል መዚ ኢሚግሬሽን ብምኽንያት ለበዳ ኮሮና ቫይረስ ምኽንያት ብምግባር ኩሎም ናብ ሽወደን ብመልክዕ ናይ በጻሕቲ ቪዛ ሒዞም ከም ቱሪስት ይኹን ኣዝማዶም ንምብጻሕ ኣብ ሽወደን ኣትዮም ዘለዉ ገያሾ ብፍላይ ከኣ ብምኽንያት ቅዩድነት መገሻ ናብ ቀንዲ ቦታኦም ክምለሱ ዝተጸገሙ ሰባት ኣብ ክንዲ ምንዋሕ ቪዛ ዘመልክቱ መንበሪ ፍቓድ ክሓቱ ከም ዝምረጽ ኣተሓሳሲቡ። ብመሰረት እቲ ቤት ጽሕፈት እዚ ሓድሽ መምርሕን ምኽርን ብሰንኪ ለበዳ ቫይረስ ንምቕናስ ብዓለም ደረጃ ዝግበር ዘሎ ኣንጻር ኮሮና ቫይረስ መኸተ ንምቅናዕ ምዃኑ እቲ ቤት ጽሕፈት ሓቢሩ ኣሎ። ኣብ ከተማ ስቶክሆልም ተጠቃሚ ኣገልግሎት ሕክምና ብዝለዓለ ቁጽሪ ከም ዝወሰኸ ጸብጻባት ኣረጋጊጾም። ዋላ እኳ በዚ ሕጂ ዘሎ ኩነታት ቫይረስ ኮሮና ናህሪ ተጠቀምቲ እንተዛየደ፣ ዛጊት ንግዜያዊ ዝተኸፍተ መውሃቢ ኣገልግሎት ወሲኽካ እኹል ቦታ መእለዪ ሕሙማት ከም ዘሎ ንሰብ መዚ ህዝባዊ ጥዕና ከተማ ስቶክሆልም ብምጥቃስ ናይ ሎሚ ጸብጻብ ዜና ኣፍሊጡ። ከም ዝፍለጥ ኣብዚ ሰሙን እዚ ኣብ ኤልቪሾ ዝርከብ ማእከል ኤግዚቢሽን ማለት ኤልቪሾ ሜሳ ብግዜያውነት መውሃቢ ህጹጽ ረድኤት ሕክምና ከም ዝተኸፈተ ይዝከር። ኣብ መወዳእታ ክቡራት ተኸታተልቲ መደብና እዞም ዝስዕቡ ሓጸርቲ ዜናን መዘኻኸርን ብምሃብ ናይ ሎሚ ዜና ክንዛዝም ኢና። ኣብ ሃገረ ኣሜሪካ ቁጽሪ ብኮሮና ቫይረስ ዝሞቱ ዘለዉ ሰባት እንዳዓበየ ምምጽኡ ኣብ ሓደ ለይቲ ጥራይ 1200 ሰባት ከም ዝሞቱ ይንገር። ኣብ ሽወደን ቁጽሪ ብለበዳ ሕማም ቫይረስ ዝተለኽፉ ሰባት 7206 ከም ዝበጽሑን ቁጽሪ ምዉታን ከኣ 477 በጺሑ ከም ዘሎ ኣብ ናይ ሎሚ ጸብጻብ ተረጋጊጹ ኣሎ። እዚ ከምዚ ኢሉ እንከሎ ሓደ ካብ ግዜኡ ኣቐዲሙ ዝተወልደ ሕጻን በቲ ሓደ ቫይረስ ተለኺፉ ኣብ ሆስፒታል ይሕገዝ ከም ዘሎ ክፍለጥ ተኻኢሉ ኣሎ። ኣብ ሃገራት ኣፍሪቃ ዘሎ ኩነታት ቫይረስ ዋላ እኳ ናህሪ ኣየሃልዎ ብዘገምታ ግን ይላባዕ ከም ዘሎ ኣብዚ ቀዳመ ሰንበት ጥራይ ወዲ 56 ዓመትን ጓል 60 ዓመት ሰበይትን ክልተ ሰባት ኢትዮጵያውያን በቲ ቫይረስ ከም ዝሞቱ ወግዓዊ መግለጺ ሰብ መዚ ጥዕና እታ ሃገር ገሊጾም። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና መንጎ ሰባት ዝህልወና ርሕቀት ክንሕሉን ነዘኻኽር። ነብስናን ካልኦትን ካብ ዘየድሊ ሻቕሎትን ሸገርገርን ብምቑጣብ ኩሉ ብመንግስታዊ ኣብያተ ጽሕፈት ንዝወሃብ ሓቀኛ ሓበሬታን ምኽርን ብምክትታል ክነተግብር ነተሓሳስብ። ዝኾነ ረስኒ ቃንዛ ኣብ መስመር ምትንፋስ ዘለዎ ሰብ ናብ ስራሕ ይኹን ትምህርቲ ካብ ምኻድ ክቑጠብ፣ ኣረጋውያን ኣብ ተኣፋፊ ኩነታት ጥዕና ዘለዉ መቕርብን ኣባላት ቤተሰብናን ብርሕቀት ክንሕግዞምን ከነተባብዖምን ኣዝዩ ኣገዳሲ ምዃኑ ነዘኻኽር። እዚ ድሕሪ ምባል ንሎሚ ዝተዳለወ ናይ ዜና መሰናድኦ በዚ ወዲእና ኣለና። ኣብ ዝመጽእ ዘሎ ረቡዕ ብተመሳሳሊ መደብ ስጋብ ንራኸብ ሰላም፣ ደሓን ቀንዩ።